ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ሰዓትና ኣኺሉ ንሎሚ ሶኒ 9 ነሓሰ ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ክሳብ ፍጻሜ ምክትታልኩም ብኽብሪ ዝዕድም ኻልድ መሓመድ ብርሃኔ ብቐንዲ ነጥብታቱ ክፍልም። ኣብ ንኡስ ዞባ ተሰነይ ንጥፈታት ክረምታዊ ሕርሻ ብጽቡቕ ይሰላሰል ኣሎ። ሚኒስትሪ ሕርሻ ሕማም ዕቡድ ከልቢ ንምክልኻል ምትሕብባር ህዝቢ ክዓዝዝ ጸዊዑ። ብርሰት ኣግራብ ንምቁጽጻር ውህደት ዝምልከቶም ኣካላት መሰረታዊ ምዃኑ ተሓቢሩ። ኣብ ከተማ ቶኪዮ ክካየድ ዝቐነየ ውድድራት ኦሎምፒክ 2020 ትማሊ ብዝተኻየደ ስነ ስርዓት ተዛዚሙ። ሰራዊት ሞዛምቢክ ብደገፍ ሰራዊት ጎረባብቲ ሃገራት ስትራቴጂያዊት ከተማ ኣምሊሱ። ኣብ ዝተፈላለዩ ሃገራት ኤውሮጳን ኣሜሪካን ተኸሲቱ ዘሎ ባርዕ መሮር ከቢድ ስግኣት ፈጢሩ። ዝርዝር ዜና። ኣብ ንኡስ ዞባ ተሰነይ ብናይ መንግስትን ናይ ውልቅን ትራክተራት ከምኡውን ብልምዳዊ ኣገባብ ዝካየድ ዘሎ ንጥፈታት ክረምታዊ ሕርሻ ክሕረስ ካብ ዝተወጠነ ኣስታት 21,000 ሄክታር እቲ ልዕሊ ፍርቂ ተሓሪሱ ከም ዝተዘርአ ተሓቢሩ። ብዛዕባ እቲ ዝሰላሰል ዘሎ ዕዮ ወኪል ኤሪና ሃብቶም ብርሃነ ዘዳለዎ ዜናዊ ጸብጻብ ኣሎ። ዶኒካ ጸሃያ ክተቕርቦ እያ። ኣብ 11 ምምሕዳራት ከባቢ ንኡስ ዞባ ተሰነይ ብዝሰላሰል ዘሎ ንጥፈታት ክረምታዊ ሕርሻ ዛጊት 11,739 ሄክታር ተሓሪሱ ከም እተዘርአ ሓላፊ ልምዓት ቡቕሊ ኣብቲ ንኡስ ዞባ ኣቶ ዓንደማርያም ኣምለሶም ሓቢሩ። ክሕረስ ዝተወጠነ መሬት 20,864 ሄክታር ምዃኑ ብናይ መንግስትን ናይ ውልቅን ትራክተራት ከምኡውን ብያታዊ ኣገባብ ድማ ከም እተዓመ ዝጠቐሰ ኣቶ ዓንደማርያም፣ ዝበዝሐ መሸላ ብመጠኑ ድማ ብልቱግን ስምስምን ከም እተዘርአ ገሊጹ። ዳርጋ ለብዘበን ጽቡቕ ክራማት እዩ ኣንፈት ሂቡና ዘሎ። 90፣ 95 ሚእታዊት ናይዚ ስፍሓት መሬትና ክንሓርስ ተስፋ ኣለና። ክራማትና ቁሩብ ድንጉይ ኢሉ ጸኒሑ። እታ በኹሪ ማይና ዕለት 19 ወርሒ 7 ዝሃረመት እያ። ስለዚ ኣነ እተን ትራክተራት ኮ ይመጻ እንተለዋ ቁሩብ ዋሕዲ ኣለወን። ተቋጻጻሪ ናይተን ብመንግስቲ ዝተመደባ ትራክተራት ኣቶ መሓመድ ኑር ኢብራሂም ብወገኑ፣ ብዝሒ ትራክተራት ምስ ስፍሓት ዝሕረስ መሬት ዝሳነ ስለ ዘይኮነ፣ ኣብ መጻኢ እቲ ምምዳብ ኣክንዲ ብንኡስ ዞባ ስፍሓት ዝሕረስ መሬት ኣብ ግምት ዘእተወ ክኸውን ተላብዩ። ኣብዚ ንመጽእ ከለና ሽዱሽተ ትራክተር ኢና ሒዝና መጺና። ደሓር ውሒደናና ገለመለ ኢልና ትሽዓተ ኮይነን፣ ሰለስተ ወሲኾምና ብሕጂ ማለት እዩ። ዋሕዲ ኣለወን ከም ምህላው። ናይ ሎም ዘበን በቲን በቲን ተወዲኡ እንድዩ። ካልእ ግዜ ግን ክሕሰበሉ ዘለዎ ትራክተራትሲ ንተሰነይ ማዕረ እተን ክልተ ካልእ ንቁጣታት ክረኣያ የብለንን። ማለት ስፍሓት መሬት ኣለዎ። ሓረስቶት ኣብ ዝሃብዎ ሓበሬታ፣ ብመንግስቲ ዝተወደባ ትራክተራት ዘኽፍልኦ ዋጋ ርትዓዊ ስለ ዝኾነ፣ ኩሉ ሰብ ከም ዝጽበየን ብምግላጽ፣ ክረምታዎም ሓጺር ስለ ዝኾነ፣ ንኹሉ ክዓማ ምእንቲ ዝውሰኻሉ ኩነታት ክፍጠር ሓቲቶም። ንሳቶም ኣስዒቦም፣ ኣብ መጻኢ ኣብ እቶታውነትን ጻህያይን መታን ክሕገዙ፣ ትራክተራት ኣቐዲመን ክመጻ፣ ሚኒስትሪ ሕርሻ ውሕስነትን ብቕዓቱን ዝተረጋገጸ ጸረ ጻህያይ ብርትዓዊ ዋጋ ክቕረብ፣ ከምኡ እውን ንኣጠቓቕምኡ ዝምልከት ኣስተምህሮታትን ስልጠናታትን ክውድብ ተማሕጺኖም። ሕማም ዕቡድ ከልቢ ካብቶም ካብ እንስሳ ናብ ሰብ ከምኡውን ካብ እንስሳ ናብ እንስሳ ዝመሓላለፉ ሓደገኛታት ሕማማት እዩ። እቲ ቀንዲ ኣገባብ መከላኸሊኡ ድማ ጥዕና ኣኽላብ ምሕላውን ግቡእ ክታበት ከም ዝረኽቡ ምግባርን እዩ። ነዚ ድማ ሚኒስትሪ ሕርሻ ዓብዪ ቆላሕታ ሂቡ ይሰርሐሉ ኣሎ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሓና ትሕዝቶ ኣሎ። ኣዜብ ብርሃነ ከተቕርቦ እያ። ሚኒስትሪ ሕርሻ ስግኣት ሕማም ዕቡድ ከልቢ ንምክልኻልን ነቲ ሕማም ንምጥፋእን ዝካየድ ጻዕሪ ንኽዕወት፣ ኣብ ከተማታትን ገጠራትን ኣኻልብ ዝውንኑ ዜጋታት ብስሩዕ ከኽትብዎም ጸዊዑ። ሕማም ዕቡድ ከልቢ ሓደ ካብቶም ካብ እንስሳ ናብ ሰብ ከምኡውን ካብ እንስሳ ናብ እንስሳ ዝመሓላለፉ ሓደገኛታት ሕማማት ኮይኑ፣ ኣብተን ዘይተቋጻጸርኦ ሃገራት ዓመታዊ ህይወት ኣስታት 60,000 ሰባት ከም ዝቕዘፍ ኣብ ሚኒስትሪ ሕርሻ ሓላፊት ኣሃዱ ጥዕና እንስሳ ወይዘሮ መርሃዊት ተስፋይ ሓቢራ። እቲ ቀንዲ ተጠቃዕን ኣመሓላላፍን ናይዚ ሕማም ከልቢ እዩ። ብኡ ኣዝዩ ይጥቃዕ፣ ከምኡውን ኣብ ምትሕልላፍ ናይዚ ሕማም ከኣኒ ዓቢ ተራ ይጻወት። እቲ ኣገባብ ምትሕልላፍ ከኣኒ ብመንከስቲ እዩ። እዚ ብሕማም ዕቡድ ከልቢ ዝተለኽፈ እንስሳ ኣብቲ ናቱ ልዛይ ዝተባዝሐ ራቢስ ቫይረስ ኣለዎ። እዚ ከልቢ እዚ ንሰባት ምስ ነኸሰ ከኣ ነቲ ራቢስ ቫይረስ ናብቲ ሰብ የመሓላልፎ። እቲ ራቢስ ቫይረስ ከኣ በቲ መትንታት ገይሩ ናብ ሓንጎል ይኣቱ እሞ ንዝተፈላለየ ሳዕቤናት ከኣ የጥቅዕ ማለት እዩ። ሕቑፎ ግዜ ናይ ሕማም ዕቡድ ከልቢ ከኣ ካብ 10 መዓልታት ክሳብ 90 መዓልታት ወይ ድማ 3 ወርሒ ይወስድ። እዚ ከኣ ኣብቲ ቦታ ናይቲ መንከስቲ ይምርኮስ ማለት እዩ። እቲ ናብ ርእሲ ዝቐረበ መንከስቲ እንድሕር ደኣ ኣሎ፣ ዝሓጸረ ሕቑፎ ግዜ ይህልዎ። እቲ ዝነውሐ መንከስቲ ዘለዎ ከኣ ዝነውሐ ሕቑፎ ግዜ ይወስድ ማለት እዩ። ሕማም ዕቡድ ከልቢ ኣብ ትሕቲ ቁጽጽር ንምእታው፣ ሚኒስትሪ ሕርሻ ካብ ጽባሕ ናጽነት ኣትሒዙ ወፍርታት ክታበት ከካይድ ከም ዝጸንሐ ዘነጸረት ወይዘሮ መርሃዊት፣ እቲ ክታበት ብስሩዕን ግዱድን መልክዕ፣ ከምኡውን እቲ ሕማም ኣብ ዝተራእየሉ ከባቢታት ብፍሉይ ከበባ ከም ዝካየድ ኣብሪሃ። እቲ ቀንድን ወሳንን ኣገባብ መከላኸሊ ናይ ሕማም ዕቡድ ከልቢ ክታበት እዩ። ክታበት ከኣ ብብዙሕ መንገድታት ይካየድ ማለት እዩ። ሓደ ብግዱድ ክታበት፣ ከምኡውን ኣካቢብካ ክታበት ማለት እዩ። እቲ ግዱድ ክታበት ዝበሃል ዓመታዊ ቀጻልን ዝካየድ ማለት እዩ። ኣካቢብካ ዝበሃል ግን ኣብ ሓደ ቦታ እዚ ሕማም እዚ ምስ ተራእየ፣ ነታ ተርእዮ ናይታ ሕማም ዘለዋ ቦታ ገዲፍካ ነቲ ከባቢ ብምሉኡ ክታበት ተካይድ፣ ዑደት ናይቲ ቫይረስ ንምቁራጽ ማለት እዩ። ኣብ መወዳእታ ወይዘሮ መርሃዊት ኣኻልብ ዝውንኑ ስድራ ቤታት ብስሩዕ እናኽተቡ ጥዕንኦምን ጥዕና ከባቢኦምን ከውሕሱ፣ ኩሉ ኣካል ሕብረተሰብ ድማ ፋሉላት ኣኽላባት ንኸይፋረዩ ክከላኸልን ኣብ ምውጋኖም ክተሓባበርን ተላብያ። ኣብ ዞባ ዓንሰባ ኣብ ምልላይ ጸጋታት ቱሪዝምን ንምምዕባሎም ክውሰዱ ዝግብኦም ስጉምታትን ዘተኮረ ስልጠና ተዋሂቡ። ኣብቲ ብ5 ነሓሰ ኣብ ከተማ ኸረን ዝተኻየደ ስልጠና፣ ብደረጃ ሃገርን ዞባን ዘለዉ ጸጋታት፣ ተፈጥሮኣዊ ሃብቲ፣ ስነ ጥንታዊ ኣሰራት፣ ናይ እምነት ቦታታት፣ ብዙሕነት ባህልን ያታን፣ ስነ ህይወታዊ ብዙሕነት፣ ከምኡውን ውሑስ ሰላም ጸጥታን ከም ዘጠቓልል ክግለጽ እንከሎ፣ ኣብቲ ጽላት እቲ ዝተዋፈሩ ኩሎም ወገናት ብግቡእ ክስርሓሉ መተሓሳሰቢ ቀሪቡ። ዋና ዳይሬክተር ክፍሊ ቱሪዝም ዞባ ዓንሰባ ኣቶ ሳልም ዓሊ ሳልም ኣብ ዘስምዖ ቃል፣ እቲ ዞባ ብቱሪዝማዊ ጸጋታት ሃብታም ከም ዝኾነ ብምጥቃስ፣ እቲ ስልጠና ነቲ ዘይተመዝመዘ ጸጋታት ብግቡእ ኣብ ምልላይን ኣብ ረብሓ ህዝብን ሃገርን ከም ዝውዕል ኣብ ምግባርን ኣበርክቶ ከም ዝህልዎ ጽኑዕ እምነቱ ገሊጹ። ብዘይካዚ፣ ንኣገባብ ኣወሃህባ ፍቓድ ስራሕ፣ ኣገልግሎት ቱሪዝምን ከምኡውን ዘለዎም ቅጥዕታትን ኣገባባትን ሜላታትን ምክትታልን ምቁጽጻርን ስራሕ ዝረአ ጉድለታትን ሳዕቤናቱን ከምኡውን ምስ መሻርኽቲ ኣካላት ዝህሉ ናይ ስራሕ ውህደት ዝምልከት ኣስተምህሮ ተዋሂቡ። ኣብ መዛዘሚ እቲ ስልጠና፣ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ቱሪዝም ካብ ዓበይትን ኣገደስትን ጽላታት ምዃኑ ብምጥቃስ፣ ንምምዕባሉ ኣብ ዝካየድ ጻዕሪ ተራን ኣበርክቶን ሞያውያን መሰረታዊ ከም ዝኾነ ኣስሚሩሉ። ኣብ ንኡስ ዞባ ሓጋዝ ብርሰት ኣግራብ ንምቁጽጻር ዝካየድ ዘሎ ጻዕሪ ኣድማዕነት ንኽህልዎ፣ ተዳወብቲ ምምሕዳራት ዕቱብን ውሁድን ስራሕ ክዓያ ጻውዒት ቀሪቡ። ወኪል ኤሪና ሰመረ ኢዮብ ዘዳለዎ ጸብጻብ ኣሎ፣ ያሲን ሳልሕ ከቕርበልና እዩ። ብርሰት ኣግራብ ንምቁጽጻር ብተናጸል ዝካየድ ንጥፈታት ኣድማዒ ውጽኢት ክርከቦ ስለ ዘይክእል፣ ውህደት ዝምልከቶም ኣካላት ብሓፈሻ፣ ምምሕዳራት ድማ ብፍላይ ክዓዝዝ ኣገዳሲ ምዃኑ ተሓቢሩ። ቤት ጽሕፈት በዓል ስልጣን ኣግራብን እንስሳ ዘገዳምን ኣብ ንኡስ ዞባ ሓጋዝ ንኤሪና ኣብ ዝሃቦ ሓበሬታ፣ ብርሰት ኣግራብ ንምቁጽጻር ብደረጃ ንኡስ ዞባ ዝካየድ ዘሎ ጻዕሪ ኣተባባዒ ውጽኢት ይርከቦ እኳ እንተሎ፣ ተዳወብቲ ምምሕዳራት ተመሳሳሊ ስጉምቲ ክሳብ ዘይወሰዳ ኣድማዕነት ስለ ዘይህልዎ፣ ተወሃሂደን ክሰርሓሉ ዝኽእላ ኣገባብ ክተኣታቶ ጸዊዑ። እቲ ቤት ጽሕፈት፣ ጸላም ጉልባብ ብምግባር ካብ ንኡስ ዞባ ኣቑርደት ፈሓምን ዕንጸይትን ንምስጋር ዝካየድ ዘይሕጋዊ ንጥፈታት ንምግታእ፣ ውሁድ ስራሕ ናይ ኩለን ተዳወብቲ ንኡስ ዞባታትን ምምሕዳራት ከባብን ብዓቢኡ ድማ ናይ ክልቲኡ ዞባታት ኣገዳስነቱ ዕዙዝ ከም ዝኾነ ኣስሚሩሉ። ካብ 11 ሓምለ ክሳብ 4 ነሓሰ ካብ ዞባ ጋሽ ባርካ ከባቢታት ደግሰይ፣ ዓሊባናይን ኣቑርደትን ዝነቐላ ዘይሕጋዊ ፈሓም ጽዒነን ዝተታሕዛ 23 ኣግማል ዝጠቐሰ እቲ ቤት ጽሕፈት፣ እዚ ተርእዮ እዚ ተደጋጋሚ ስለ ዝኾነ፣ ንምግትኡ ውሁድ ስራሕ ምክያድን ተሪር ስጉምቲ ምውሳድን ከም ዘድሊ ኣስሚሩሉ። ኣብ ንኡስ ዞባ ሓጋዝ፣ ቀጻሊ ተርእዮ ብርሰት ሃብቲ ገረብ ከጓንፈን ዝጸንሐ ከባቢታት ሸበቕ፣ ዓዲ ኣረይ፣ ኣወንጀልን ከባቢታት ሓጋዝን፣ ኣብዚ ግዜ እዚ ኣግራበን ብግቡእ ዓቂበን ከም ዘለዋ ብምሕባር ድማ፣ ህዝቢ ንቑሕ ተሳትፎኡ ከዕዝዝ ተላብዩ። ኣብ ዝሓለፈ ሸሞንተ ኣዋርሕ ናይ 2021 ካብ ዞባ ጋሽ ባርካ ዝተበገሳ ዘይሕጋዊ ፈሓም፣ ላኻን ዕንጸይትን ዝጸዓና 188 ኣግማል ኣብ ንኡስ ዞባ ሓጋዝ ከም እተታሕዛ ወኪል ኤሪና ሓቢሩ። ኣብ ዞባታት ማእከልን ሰሜናዊ ቀይሕ ባሕርን ሰፊሕ መደባት ምግራብን ምፍዋስ ማይ ኩዕታትን ይሰላሰል ከም ዘሎ ወኪላት ኤሪና ሓቢሮም። ብመሰረት ሓበሬታ፣ 300 ኣባላት ኩባንያ መጓዓዝያ ሓራት ብ5 ነሓሰ ኣብ ከባቢ ቤት ገርግሽ ብዘካየድዎ ማእቶት፣ 1250 ንመትከሊ ፈልስታት ዝኸውን ጎዳጉዲ ክኹዕቱ እንከለዉ፣ ሰፊሕ ከባቢ ከም ዝፈወሱ ኣብ ክፍሊ ሕርሻን መሬትን ዞባ ማእከል ክኢላ ምግራብ ኣቶ ሚኪኤል ኣብርሃም ገሊጹ። ኣብዚ ብ7 ሓምለ ዝጀመረ ወፍሪ ልምዓት ብተሳትፎ ኣስታት 15 ትካላት መንግስትን ማሕበራትን ዛጊት ኣብ ማይ ድምነት ልዕሊ 50,000 ፈልስታት ኣግራብ ክትከል እንከሎ፣ 20 ሄክታር ቅናታዊ ዛላ ድማ ከም ዝተሰርሐ ተሓቢሩ። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ሑጺት ንኡስ ዞባ ጊንዳዕ ኣብ ምዕቃብ ማይን ሓመድን ምክንኻን ኣግራብ ከምኡውን ምጽጋን ናይ ሓመድ ጽርግያታት ዘጠቓልል ወፈራታት የካይዱ ኣለዉ። በዚ መዓልታዊ ልዕሊ 300 ጉልበት ሰብ ዝሳተፎ ዘሎ ወፈራዊ ዕዮ ክሳዕ ሕጂ ልዕሊ 96 ኪሎ ሜተር ቅናታዊ ዛላን 975 ሜተር ኪዩብ ከትርታትን ክስራሕ እንከሎ፣ ኣስታት 12 ኪሎ ሜተር ናይ ሓመድ ጽርግያ ከም ዝተጸገነ ወኪል ኤሪና ሓቢሩ። ዝኸበርኩም ተዓዘብትና፣ ዝስዕብ ሃገራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ብሰንኪ ለበዳ ኮቪድ-19 ብዓመት ድሕሪ ምንውሑ፣ ካብ 23 ሓምለ ኣብ ጃፓናዊት ከተማ ቶክዮ ክካየድ ዝቐነየ ውድድራት ኦሎምፒክ 2020 ትማሊ 8 ነሓሰ ብዝተኻየደ ስነ ስርዓት ተዛዚሙ። ኣብዚ 10,305 ኣትለታት ኣብ 33 ዓይነታት ስፖርት ዝተሳተፉሉ ኦሎምፒክ፣ ኣሜሪካ 39 ወርቂ ብዝርከቦ 113 መዳልያታት ቀዳመይቲ፣ ቻይና ብ88 መዳልያታት ካልኣይቲ፣ ኣእንጋዲት ሃገር ጃፓን ድማ ብ58 መዳልያታት ሳልሰይቲ ኮይነን ውድድረን ዛዚመን። ካብ ኣፍሪቃ፣ ኬንያ ብ10 መዳልያታት፣ ኡጋንዳ ብኣርባዕተ መዳልያታት፣ ሪፓብሊክ ደቡብ ኣፍሪቃ ድማ ብሰለስተ መዳልያታት ካብ ቀዳማይ ክሳዕ ሳልሳይ ደረጃ ሒዘን። ውድድራት ኦሎምፒክ 2024 ኣብ ፓሪስ ፈረንሳ ክካየድ ስለ ዝኾነ፣ ኣብቲ ናይ መዕጸዊ ስነ ስርዓት ባንዴራ ናይቲ ውድድራት ንኸንቲባ ከተማ ፓሪስ ተረኪባ። ኤርትራ ኣብ ኦሎምፒክ ቶክዮ 2020 ኣብ ውድድራት ኣትሌቲክስ፣ ቅድድም ብሽክለታን ምሕንባስን ብሸሞንተ ደቂ ተባዕትዮን ሓሙሽተ ደቂ ኣንስትዮን ብድምር ብ13 ስፖርተኛታት ከም ዝተሳተፈት ይፍለጥ። ሰራዊት መንግስቲ ሞዛምቢክ ብደገፍ ሰራዊት ጎረባብቲ ሃገራትን ሩዋንዳን ኣብ ትሕቲ ቁጽጽር ዕጡቓት ተቓወምቲ ንዝጸንሐት ስትራቴጂያዊት ከተማ ካቦ ዴልጋዶ ከም ዝተቖጻጸረ ኣፍሊጦም። ኣብ ዝሓለፈ ወርሒ ነሓሰ፣ ይቕሬታ፣ ኣብ ዝሓለፈ ወርሒ ታሕሳስ ነቶም ዕጡቓት ንምድምሳስ ኣባላት ውድብ ሃገራት ደቡባዊ ኣፍሪቃ ማለት ሳድክ ከምኡውን ሩዋንዳ ሰራዊት ናብ ሞዛምቢክ ከም ዝለኣኻ ዝሕብሩ ጸብጻባት፣ እዚ ኣንጻርቶም ሽበራውያን ተረኺቡ ዘሎ ዝበሃል ዓወት ልዑል ኣገዳስነት ከም ዘለዎ የረድኡ። እታ ካብ ሽበራውያን ዝተመንዝዐት ከተማ፣ ካብቲ ኣስታት 60 ቢልዮን ዶላር ዝግመት ማእከል ዕደና ባህርያዊ ጋዝ ሞዛምቢክ ኣስታት 60 ኪሎ ሜተር ርሒቓ ትርከብ። እቶም ሽበራውያን ሓይልታት ነታ ከተማ ድሕሪ ምቁጽጻሮም፣ ልዕሊ 800,000 ነበርቲ ናይቲ ከባቢ ካብ ቤት ንብረቶም ከም ዝተመዛበሉ፣ ፈረንሳዊ ኩባንያ ቶታል ጀሚርዎ ዝነበረ ናይ ልዕሊ 20 ቢልዮን ወፍሪ ዕደና ባህርያዊ ጋዝ ድማ ከቋርጾ ከም ዝተገደደ ይፍለጥ። ኣብ ቦሊቭያ፣ ፔሩ፣ ካሊፎርኒያ፣ ግሪኽ፣ ቱርክን ስጳኛን ተኸሲቱ ዘሎ ባርዕ መሮር መመሊሱ ይልሕም ስለ ዘሎ ከቢድ ስግኣት ፈጢሩ። ብመሰረት ጸብጻባት፣ ኣብ ቦሊቭያ ተኸሲቱ ዘሎ ባርዕ መሮር ዛጊት ኣብ ትሕቲ ቁጽጽር ክውዕል ብዘይምኽኣሉ ዘውርዶ ንዋታውን ኣከባብያውን ዕንወት ከም ዝዛየደ ንመግለጺ ሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። እቲ ባርዕ ኣብ ሓጺር እዋን ኣብ ትሕቲ ቁጽጽር ክውዕል ምስ ዘይክእል፣ ኣብቲ ብሃብቲ ገረብን እንስሳ ዘገዳምን ፍሉጥ ዝኾነ ከባቢ ብርሰት ከየስዕብ ከም ዘስግእ ሰበ ስልጣን የጠንቅቑ ኣለዉ። እዚ ከምዚ ኢሉ እንከሎ፣ ኣብ ደቡባዊ ፔሩ እውን ተመሳሳሊ ባርዕ መሮር ከም ዝተኸስተ ይግለጽ ኣሎ። ነቲ ብ5 ነሓሰ ዝተበገሰ ባርዕ ኣብ ትሕቲ ቁጽጽር ንምውዓል ብኣባላት ሰራዊትን ነበርቲ ናይቲ ከባብን ዝተሰነዩ ልዕሊ 500 ኣባላት ኣሃዱታት መጥፋእቲ ሓዊ ተዋፊሮም ከም ዘለዉ ሰብ መዚ እታ ሃገር ሓቢሮም። በቲ ባርዕ ልዕሊ 1,000 ሄክታር ከም ዝተሃሞኸ እዩ ዝግለጽ ዘሎ። ብኻልእ ወገን ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ዝተኸስተ ባርዕ ዘውረዶ ዕንወት ብውሕዱ ሸሞንተ ሰባት ደሃዮም ከም ዝጠፍአ ሰብ መዚ ሲቪላዊ ድሕነት ክፍለ ሃገር ካሊፎርኒያ ሓቢሮም። እቶም ደሃዮም ጠፊኡ ዘሎ ነበርቲ ናይቲ በዚ ዲክሲ ዝብል ስያመ ዝተዋህቦ ባርዕ ዝተሃሞኸት ከተማ ግሪንቪል ምዃኖም እውን ኣረዲኦም ኣለዉ። ነቲ ባርዕ ኣብ ትሕቲ ቁጽጽር ንምውዓል ዝካየድ ዘሎ ጻዕሪ ዛጊት ከም ዘይተዓወተ እዩ ዝግለጽ ዘሎ። ብኻልእ ወገን ኣብ ደሴት ኤቪያ ናይ ግሪክ ንሻድሻይ መዓልቱ ዝቐጸለ ባርዕ መሮር ህዝቢ ብብዝሒ ናብ ዝርከቡ ከባቢታት ገጹ ብምልሓሙ ኣሽሓት ነበርቲ ብመራኽብ ተጻዒኖም ክወጹ ከም ዝተገደዱ ተሓቢሩ። ነቲ ባርዕ ኣብ ትሕቲ ቁጽጽር ንምውዓል ብሄሊኮፕተራት፣ ነፈርትን መካይንን ዝተሰነዩ ኣማኢት ኣባላት ኣሃዱታት መጥፋእቲ ሓዊ ተዋፊሮም ኣለዉ። ኣብ ዞባ ቫሌንሽያ ስጳኛ ብ7 ነሓሰ ንዝተበገሰ ባርዕ መሮር ንምቁጽጻር ኣሃዱታት መጥፋእቲ ሓዊ ኣብ ሓያል ስራሕ ተጸሚዶም ከም ዘለዉ ማዕከናት ዜና ኣቃሊሐን። እቲ ባርዕ መሮር ልዕሊ 200 ሄክታር ጫካታት ከም ዝሃሞኸ ጸብጻባት ኣነጺሮም። ዕጡቕ ጉጅለ ጣሊባን ኣብ ዝሓለፈ ሰለስተ መዓልታት ኣንጻር ሰራዊት መንግስቲ ኣፍጋኒስታን ብዘካየዶ ኲናት ሰለስተ ኣገደስቲ ከተማታት ከም ዝተቖጻጸረ ኣፍሊጡ። ብ5ን 6ን ነሓሰ ንከተማታት ኒምሩዝን ጃውዝጃንን ዝተቖጻጸረ ጣሊባን ብ7 ነሓሰ ድማ ንስትራቴጂያዊት ከተማ ቁንዱዝ ከም ዝሓዘ ሓቢሮም። ይኹን እምበር መንግስቲ ኣፍጋኒስታን ነቲ ከተማ ቁንዱዝ ኣብ ትሕቲ ቁጽጽር ጣሊባን ከም ዝኣተወት ዝገልጽ ሓበሬታ ነጺግዎ ኣሎ። በቲ ኣብታ ከተማ ዝተኻየደ ውግእ ዓሰርተታት ሰባት ከም ዝተቐትሉን ኣብ ትሕተ ቅርጺ ከቢድ ዕንወት ከም ዝወረደን ናይ ቀረባ ተዓዘብቲ ኣነጺሮም። ሰራዊት ኣፍጋኒስታን ብዘካየዶ መጥቃዕቲ ኣየር ልዕሊ 50 ኣባላት ናይቲ ዕጡቕ ጉጅለ ከም ዝተቐትሉ እኳ እንተተገልጸ፣ ብወገን ጣሊባን ዝተረኽበ ሓበሬታ ግን ዛጊት የለን። እዚ ከምዚ ኢሉ እንከሎ፣ ኣብ ኣውራጃታት ቃንዳሃርን ሄልማንድን ከቢድ ውግእ ይካየድ ከም ዘሎ ማዕከናት ዜና የቃልሓ ኣለዋ። ኣብ መንጎ ሰራዊት ኣፍጋኒስታንን ጣሊባንን ዝካየድ ዘሎ ውግእ ልዕሊ 20 ዓመታት ንዘቑጸረ ቅልውላው እታ ሃገር ካልእ ኣንፈት ኣትሒዝዎ ከም ዘሎ ወተሃደራውያን ተንተንቲ ይጠቕሱ። ድሕሪ ምስሓብ ግዳማዊ ሰራዊት፣ ኩነታት ኣፍጋኒስታን ክመሓየሽ ከም ዝኽእል እዩ ክግመት ጸኒሑ። እዚ ሓድሽ ወተሃደራዊ ምዕባለታት ሓድጊ ናይቲ ካብ 2001 ኣብታ ሃገር ክካየድ ዝጸንሐ ግዳማዊ ወተሃደራዊ ምትእትታው ምዃኑ ይግለጽ። ምንቅስቓስ ሒዝቡላህ ናይ ሊባኖስ ካብ እስራኤል ክመጾ ንዝኽእል መጥቃዕታት ዓጸፌታ ከም ዝምልሰሉ ኣጠንቂቑ። እቲ ምንቅስቓስ ነዚ መጠንቀቕታ እዚ ዘውጸ፣ እስራኤል ኣብ ልዕሊ ዒላማታቱ ንዘካየደቶ መጥቃዕቲ ኣየር መልሰ ግብሪ ድሕሪ ምሃቡ እዩ። ሒዝቡላህ ምስ እስራኤል ኣብ ሓድሽ ውግእ ክኣቱ ከም ዘይደሊ፣ እንተኾነ ግና ልኡላውነት ሃገሩ ንምውሓስ ቅሩብ ምዃኑ እዩ ኣብቲ ብ7 ነሓሰ ዝሃቦ መጠንቀቕታ ኣረዲኡ። እስራኤል ኣብ 2014 ኣብ ልዕሊ ዒላማታት ናይቲ ምንቅስቓስ ደብዳብ ድሕሪ ምክያዳ ናይ መልሰ ግብሪ መጥቃዕቲ ከም ዘካየደ ይዝከር። ኣብ 2006 ኣብ መንጎ ክልቲኦም ብዝተኻየደ ን33 መዓልታት ዝቐጸለ ደማዊ ውግእ ዝበዝሑ ሊባኖሳውያን ዝርከብዎም ልዕሊ 1200 ከም ዝተቐትሉ ናይ ሽዑ ጸብጻባት የረድኡ። ኣብ ኣሜሪካ ለበዳ ጅር ዴልታ ብዝጠንቁ መጠን መልከፍትን ሞትን ኮቪድ-19 ብልዑል መጠን ከም ዝነሃረ ተሓቢሩ። ኣብ ዝሓለፈ ሰሙን መጠን መልከፍቲ ካብቲ ቅድሚኡ ዝነበረ ወርሒ ብ10 ዕጽፊ ከም ዝዛየደ ዝገልጹ ጸብጻባት ጥዕና፣ ጠቕላላ መጠን መልከፍቲ ለበዳ ኮሮና ቫይረስ ናብ ልዕሊ 36.5 ሚልዮን ከም ዝደየበ ኣነጺሮም። ብሰንኪ እቲ ለበዳ ናይ ዝሞቱ ሰባት ጠቕላላ ቁጽሪ ልዕሊ 633,000 በጺሑ ኣሎ። ኣብ ኣሜሪካ ኣብ ቀዳሞት ሸውዓተ መዓልታት ናይ ወርሒ ነሓሰ መዓልታዊ ብገምጋም 500 ሰባት በቲ ቫይረስ ከም ዝሞቱ፣ እዚ ድማ ኣብ ዝሓለፈ ወርሒ ዕለታዊ ምዝገብ ካብ ዝነበረ መጠን ሞት ብ100 ሚእታዊት ዝዛየደ ምዃኑ እቶም ጸብጻባት ይገልጹ። ኣብ ዝበዝሓ ሃገራት ዓለም ተላቢዑ ዘሎ ጂር ዴልታ ዋላ እውን ክታበት ንዝወሰዱ ሰባት ከም ዘጥቅዕ ክኢላታት ጥዕና ይሕብሩ። ጂር ዴልታ ብደረጃ ዓለም ንመጠን መልከፍትን ሞትን ኣዛይድዎ ከም ዘሎ ይፍለጥ። ኣብ ሰሜናዊ ህንዲ ዝወቕዐ ብርቱዕ ዝናብ ብዘስዓቦ ዕልቕልቕ ኣብ ኣባይቲ፣ ትሕተ ቅርጺ መጓዓዝያን ኣገልግሎት ኤሌክትሪሲቲን ዕንወት ኣውሪዱ። ኣብ ዞባ ኡታር ፕራዴሽ መጠን ምልኣት ፈለግ ጋንግስ ኣብ ሓደገኛ ደረጃ ከም ዝበጽሐ ዝሓበሩ ጸብጻባት፣ ተወሳኺ ዕልቕልቕ ምስኡ ዝተኣሳሰር ሓደጋታትን ከይክሰት ዘስግእ ምዃኑ የረድኡ። ኣብ ዝሓለፈ ወርሒ ሓምለ ኣብ ሰፊሕ ክፋል ህንዲ ዝወቕዐ ብርቱዕ ዝናብ ሓደጋታት ዕልቕልቕን ምህማም መሬትን ከም ዘስዓበ ይዝከር። ኣብ ዝሓለፈ ሳምንታት ኣብ ሰፊሕ ክፋል ዓለም ከቢድ ዕንወት ዘውረደ ባህርያዊ ሓደጋታትን ዕልቕልቕን ባርዕ መሮርን ከም ዝተኸስተ ዝሕብሩ ተጣበቕቲ ኣከባቢ፣ እዚ መርኣያ ናይቲ ምውሳኽ ዓለማዊ ሙቐት ዘስዓቦ ክሊማዊ ምምዝባል ከም ዝኾነ ይገልጹ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜና ንምዝዛም ኣርእስታቱ ከዘኻኽረኩም። ኣብ ንኡስ ዞባ ተሰነይ ንጥፈታት ክረምታዊ ሕርሻ ብጽቡቕ ይሰላሰል ኣሎ። ሚኒስትሪ ሕርሻ ሕማም ዕቡድ ከልቢ ንምክልኻል ምትሕብባር ህዝቢ ክዓዝዝ ጸዊዑ። ብርሰት ኣግራብ ንምቁጽጻር ውህደት ዝምልከቶም ኣካላት መሰረታዊ ምዃኑ ተሓቢሩ። ኣብ ከተማ ቶክዮ ክካየድ ዝቐነየ ውድድራት ኦሎምፒክ 2020 ትማሊ ብዝተኻየደ ስነ ስርዓት ተዛዚሙ። ሰራዊት ሞዛምቢክ ብደገፍ ሰራዊት ጎረባብቲ ሃገራት ስትራቴጂያዊት ከተማ ኣምሊሱ። ኣብ ዝተፈላለያ ሃገራት ኤውሮጳን ኣሜሪካን ተኸሲቱ ዘሎ ባርዕ መሮር ከቢድ ስግኣት ፈጢሩ። ነዚ ሰዓት ዝተዳለወ ዜና በዚ ተፈጺሙ ኣሎ። ዝኸበርኩም ተኸታተልትና፣ ብሩኽ መዓልቲ።